ኮምፒውተርኩም ስለው ናኾነ እንተዳ ኣውይኩም እንታይ ኢና ንገብር HDD ናብ SSD ና ኣፕግሬድ ንገብሮ ማለት እዩ። ስለዚ SSD ኣፕግሬድ ክንገብር ከለና ናብ SSD ክንብል ከለና ዘብዚ ዘሎ እዩ SSD ይቀይረ ኣለኹ ማለት እዩ። ኣየናይ ነይሩ መጀመርያ ዘብዚ ዘሎ ማለት እዩ። እዚ ኮምፒውተርና እንድሕር ስለውና ኾነ ዝኣብየና ኮይኑ ዘብዚ ዘሎ ሃርድ ዲስክ ንቕይሮ ኣለና ማለት እዩ። SSD ናበልና ንፅውዖ ብጣዕሚ ፈጣን እዩ ዝገብሮ ኮምፒውተርና ማለት እዩ። ቀፅልና እዚ ምስ ቀየርና ሕዚ እውን እንድሕር ስለው ዝኸውን ኮይኑ ኮምፒውተርና ታይና ንቕይር ማለት እዩ። ዘብዚ ዘሎ ማለት እዩ። እዚ ራም እዩ። እዚ ሓደ ስሎት ራም ኣለና ኣብዚ። ስለዚ እዚኣ 4 ጂቢ እንተዳ ኮይና ቀፂልና ኣብዚኣ 4 ጂቢ ወይ 8 ጂቢ ምውሳኽ ንኽእል ኢና ማለት እዩ። ስለዚ ራም እውን ወሲኽና SSD እውን ወሲኽና እንድሕር ሰሪሕናዮ ኮይና እቲ ኮምፒውተር ኣዝዩ ፈጣን እዩ ዝኸውን ንዝተፈላለዩ ስራሕቲ ብቐሊሉ ክንሰርሐሉ ንኽእል ማለት እዩ። ካልእ ጥንቃቐ ንገብሮ ኣብ ኮምፒውተር ሓደ እዚ ፋን እዚ እዩ። ፋን ማለት ፋን ተተባላሽዩ ብፍላይ ኣብ ኮበርታ ከፍ ኣቢልኩም ትጥቀሙ ሰባት እዚ ብዙሕ ሪኮመንድ ይግበር። ምክንያቱ ንፋን እዩ ዝጎድእ። ፋን ማለት እዛ ዘላ ንፋስ ትፈጥር ኣብ ኮምፒውተርና ማለት እዩ። እዚኣ ተተባላሽያ እንታይ ትኸውን ዘላ ማለት እዩ። እዛ ተተባላሽያ እዚ ማዘር ቦርድ ንኽመውቕ ይገብር እሞ ኮምፒውተርና ኣውቶማቲካሊ ሪስታርት ይገብር ማለት እዩ። ስለዚ ኮምፒውተርና ፈጣን ክንገብር ራምን SSD ድራይቭን ክንቅይሮ ክንክእል ኣለና ማለት እዩ። ተመሳሰልቲ ቪድዮታት ንምርካብ ፈለው በሉና።